ሰላም ክቡራት ተዓዘብቲ ናይዛ ቻነል፣ ኣብ ናይ ሎሚ ዛዕባና ቅድመ ትዕዝብቲ ታሽዓይ መድረኽ ዘተኮረ መደብ ሒዝናልኩም መጺእና ኣሎና። ሰናይ ምክትታል። ዙር ፈረንሳ ቀዳም 12 ሓምለ ብሻምነይቲ መድረኽ ኣብ ዝቐጸለሉ፣ ተቐዳዳማይ ዲትሬክ ጆናታን ሚላን ድሕሪ ዘመዝገቦ ዓወት፣ ሰንበት 13 ሓምለ ታሽዐይቲ መድረኽ ከሰላስል እዩ። ታሽዐይቲ መድረኽ ካብታ ዋይን ማለት ነቢት ብምስራሕ እትፍለጥ፣ ኣብ 2000 ዓመተ ምህረት ከም ቅርሲ ዓለም ኣብ ዩኔስኮ ዝሰፈረትን ታሪኻዊት ዓውዲ ቺኖን ተበጊሳ ኣብ ሻተሮክስ ክትዛዘም እያ። 174.1 ኪሎ ሜተር ድማ ክትሽፍን እያ። ናይታ ጆናታን ሚላን ዝተዓወተላ ሻምነይቲ መድረኽ ንናይ ቅጽበታዊ ውድድር ተቐዳደምቲ ዝጥዕም ቅርጺ መሬት ሒዛ ዘላ እዛ መድረኽ ካብታ ቅድሚኣ ዝተኻየደት ዝፈልያ ክልተ ነገር ኣለዋ። ቀዳማይ ሻምናይ መድረኽ እታ ዝወሓደ መዐቀኒ ዘለዋ ሓንቲ ናይ ኣርባዕተ ካታጎሪ ዓቐብ ከም ዝነበራን ሃዲሙ ዝወዓሉ ማቴዮ ቡርጋድን ቀዲሙ ብምእታው ሓንቲ ነጥቢ ከም ዝወሰደላን ይዝከር። ታሽዐይቲ ግና ዝኾነ ናይ ዓቐብ ነጥቢ እተኽስብ ዓቐብ የብላን። ካልኣይ ፍልልየን ከኣ ኣብ መንጎ ጸወታ ትርከብ ናይ ቅጽበታዊ ውድድር ነጥቢ ተውህብ ማለት ኢንተርሜዲየት ስፕሪንት ኣብ ሻምናይ መድረኽ ጸወታ 85 ኪሎ ሜተር ምስ ተላዕሎ ክትርከብ እንከላ፣ ታሽዐይቲ ግን ጸወታ 23 ኪሎ ሜተር ምስ ተላዕሎ ተሰሪዓ ኣላ። ዳርጋ ከምታ ኣብ ሻድሸይቲ መድረኽ ዝነበረት ጆናታን ሚላን ንማቴዮ ቫንደርፑልን ቢንያም ግርማይን ረቲዑ ዝተዓወተላ ማለት እዩ። ኣብዛ ምስ ምሉእ ሓይሎም ዝረኽቦ ናይ ታሽዐይቲ መድረኽ ከኣ መን ክዕወተላ ትግምቱ? ሕጂ እውን ኣብዘን ዝርከባ ዘለዋ ኢንተርሜዲየት ስፕሪንት ዝለዓለ ነጥቢ ወሲዱ ዘሎ ጆናታን ሚላን እዩ። ምስ ናይ ሻምነይቲ መድረኽ ብድምር ኣብ ኣርባዕተ ኢንተርሜዲየት ቀዳማይ ዝኣተወ ጆናታን ሚላን 112 ነጥቢ ክሓፍስ ክኢሉ ኣሎ። እዚ ማለት ካብ ተኣኪብዎ ዘሎ ነጥቢ እቲ ዝበዝሐን ኣብዘን ኣብ መንጎ ጸወታ ዘለዋ ቅጽበታዊ ውድድር እዩ ሓፊስዎ። ኤርትራዊ ተቐዳዳማይ ቢንያም ግርማይ 80 ነጥቢ ካብ ተመሳሳሊ ቦታ ክወስድ እንከሎ፣ ፈረንሳዊ ተቐዳዳማይ ቶታል ኢነርጂ ኣንቶኒ ቱርጂስ ድማ 75 ነጥቢ ብምውሳድ ድሕሪ ሚላን ተሰሪዖም ኣለዉ። ኣብዛ ቀዲማ ኣብ 23 ኪሎ ሜተር ተሰሪዓ ዘላ ኢንተርሜዲየት ከኣ ቀስ ብቐስ ካብ ዝነበሮ ጸቕጢ ቀዳመይቲ መድረኽ ኣብዚ እዋን ቅጽበታዊ ውድድር ኣዝዩ ዝቐለሎ ዝመስልን ኣብ ኢንተርሜዲየት ብፍላይ ዝበዝሐ ግዜ ቀዳማይ ዝኣተወ ጆናታን ሚላን ዶ ዋላስ ቢንያም ግርማይ ዝርከቦም ካልኦት ተቐዳደምቲ ንፈለማ ግዜ ኣብዘን ናይ ጎልጎል ውድድር ኣብ ኢንተርሜዲየት ቀዳማይ ይወጹ ብሃንቀውታ ክንጽበዮም ኢና። ብፍላይ ቢንያም ግርማይ ኣብዚ እዋን ብጆናታን ተነጺፉሉ ዘሎ ነጥቢ ክሕዊ እንተኾይኑ ኣብዘን ኢንተርሜዲየት ቅድሚኡ ክወጽእ እዩ ዘለዎ። ድሕሪ እዛ ኣብላ በለ ዝተባህለት ዓዲ ትርከብ ኢንተርሜዲየት ስፕሪንት፣ እዛ መድረኽ ብዘይካ ገለ ክብን ለጠቕን ዝበለ ቅርጺ መሬት ብምሉኡ ጎልጎል እዩ። እዚ ከኣ ዓባይ ጉጅለ ተኣኪባ ኣብ መዛዘሚ ክትበጽሕን ብእኩብ ሓያል ቅጽበታዊ ውድድር ክረኣየላን ዕዉት መድረኽ ክፍለየላን ትጽቢት ኣሎ። ምናልባት ከም ናይ ሻምነይቲ መድረኽ ክልተ ተቐዳደምቲ ቶታል ኤነርጂ ድሕሪ እታ ናይ ኢንተርሜዲየት ቅጽበታዊ ውድድር ዝሃደምዎ እንተኣጋጠመ እውን ዝበዝሓ ብሽኳ መድረኽ ናይ ምዕዋት ቀጠልያ ማልያ ናይ ምውሳድን መደብ ዘለወን ጋንታታት ብዝፈጥሮ ፍጥነት ቀስ ብቐስ ክውሕጥኦም ክሰርሓ እየን። እዛ ንናይ ሽኳ ተቐዳደምቲ ተባሂላ ዝተሰርዐት መድረኽ ኣብ ናይ መወዳእታ 16 ኪሎ ሜተር ክልተ ጸበብቲ ኣንጎሎታት ጥራይ ሒዛ ብምህላዋ ነቶም ናይ ቅጽበታዊ ውድድር ተቐዳደምቲ ጽቡቕ ዕድል እዩ። ምኽንያቱ ኣብታ ዓባይ ጉጅለ ብልዕሊ ፍጥነት ትሕምበበሉ ናይ መወዳእታ ኪሎ ሜተራት ብዝሒ ጸበብቲ ኣንጎሎታት ንገለ ተቐዳደምቲ ግዳይ መውደቕቲ ስለ ዝገብሮም ብዙሕ ኣንጎሎታት ዘይምህላዉ ብገለ መጠኑ ካብ መውደቕቲ ከድሕኖም ይኽእል እዩ። ነዛ መድረኽ ክዕወቱላ ብቐዳምነት ተገሚቶም ዘለዉ ሕጂ እውን ቲም ሜልነርን ጆናታን ሚላንን እዮም። ንሻምነይቲ መድረኽ ክዕወተላ ተገሚቱ ዘይሰለጦ ተቐዳዳማይ ሶዳል ኩክስቴፕ ቲም ሜልነር ኣብታ መድረኽ ኣብ ናይ መወዳእታ 13 ኪሎ ሜተር ሰሪ ዘጋጠሞ ምንፋስ ጎማ ብሽክለታ ከምቲ ሓሳብ ልቡ ክሰምረሉ ኣይከኣለን። እንተ ኣብዚ ውድድር ኣዝዩ ዓብላሊ ኮይኑ ዘሎ ንሻምነይቲ መድረኽ ብምዕዋት ቀዳማይ ናይ ዙር ፈረንሳ ዓወቱ ዘመዝገበ ተቐዳዳማይ ሊድትሬክ ጆናታን ሚላን ብሒዝዎ ዘሎ ፍናን ሎሚ ቀዳማይ ምርጫ ናይ ዓወት ክወሃቦ ናይ ግድን እዩ። ካብ ደጋንትኡ ጽቡቕ ምርሒት ሌድ ኣውት ዝረክብ ዘሎ ጆናታን ሚላን ኣብዚ ቀዳማይ ስታፌኡ ዘርኣዮ ዘሎ ቁመና ብዘይካ ኣብ ሳልሳይቲ መድረኽ መርሌር ዝረትዖም ድሕሪኡ ኣብ ኢንተርሜዲየት ስፕሪንት ዝነበራ ውድድራት ብዓቢኡ ድማ ኣብታ ዝተዓወተላ ሻምነይቲ መድረኽ ብቕዓቱ ኣብ ጥርዚ ምህላዉ የርኢ። ብፍላይ ኣብ ሻምነይቲ መድረኽ ኣብ ኢንተርሜዲየት ንቲም ሜለር ኣብ መዛዘሚ ከኣ ንቫን ኣርትን ኣብ ዝረትዐሉ ዘንጸባረቖ ዓቕሚ ዝሃረሞ ግዜን ማዕረ ክንደይ ሓያል ቁመና ሃኒጹ ብምህላዉ ዘርኢ እዩ። ታሽዐይቲ መድረኽ ኣዝያ ጎልጎል ብምዃና ድማ ምስ ዘለዎ ከቢድ ሚዛን ኣብ ሌጣ ጎልጎል ኣብ ዝተኻየደ ቅጽበታዊ ውድድር ዝያዳ ንፔዳል ክረግጾ ስለ ዝሕግዞ ዳግማይ ናይ መድረኽ ዓወት ክደግም ተገሚቱ ኣሎ። ብኻልኣይ ደረጃ ተገሚቶም ዘለዉ ድሕሪ ምውጻእ ያስፐር ፊሊፕሰን ናይ ጋንቱ ኣልፔሲን ካልኣይ ምርጫ ፕላን ቢ ብምዃን ናይ መድረኽ ዓወት ዝቃለስ ዘሎ ብሻምነይቲ መድረኽ ብመሪሕነት ሌድ ኣውት ቫንደርፑል ተሓጊዙ ሳልሳይ ደረጃ ዝሓዘ ካደን ግሮቨስ ተሓጽዩ ኣሎ። እዚ ኣውስትራልያዊ ተቐዳዳማይ ትማሊ ብዝሓዞ ደረጃ ኣብ ቀጠልያ ማልያ ሸሞንተ ደረጃታት ነጢሩ ብ60 ነጥቢ ናብ ሻምናይ መጺኡ ብምህላዉ፣ ዋላ እኳ ንቐዳማይ ዘሎ ጆናታን ከርክቦ ከቢድ እንተኾነ፣ ጋንትኡ ድሕሪ ያስፐር ፊሊፕሰን ኣንቢራትሉ ዘላ ንተስፋ ንኽምልሶ ሓጋዚ ክኾኖ ይግመት። ኣብ ዓበይቲ መድረኻት መድረኽ ንኽዕወት ከም ዝኽእል ዘርእየሉ እዋን ሕጂ ብምዃኑ፣ ብሕማቕ ዕድል ያስፐር ፊሊፕሰን ንነብሱ ጽቡቕ ዕድል ክሽምተላ ይቃለስ እዩ። ዲላን ግሮነወገን፣ ሶረን ዋረስን ጂልድ ኣብ ሻምነይቲ መድረኽ ኣብ ናይ መወዳእታ ኪሎ ሜተር ካብ ዓባይ ጉጅለ ብምእላይ ድሕሪ 4 ደቂቕን 11 ካልኢትን ውድድር ዝወደአ ጆርጂ ሚዩስ ትማሊ ዝተጻዕኖ ነገራት እንተኣለልዩ እውን ኣብ ዓለም ሓደ ካብቶም ዝበለጹ ናይ ቅጽበታዊ ውድድር ተቐዳደምቲ ምዃኑ ክምስክር ይግመት። እዚ ቤልጂማዊ ኣብዚ ዓመት ብዘመዝገቦ ነጥቢ እውን ንቢንያም ግርማይ ኣኸቲሉ ኣብ ዓለም ራብዓይ ዝቐልጠፈ ሸዃዃይ ምዃኑ ሰነዳት እዚ ውድድር የረድእ። ብመሰረት ምንጭታት ኣብ ሳልሳይ ደረጃ ዓወት ተዘርዚሮም ካብ ዘለዉ ተቐዳዳማይ ሓደ ቢንያም ግርማይ እዩ። ቢንያም ዋላ እኳ ዛጊት ኣብዚ ዓመት ምስ ዙር ፈረንሳ ብምድማር ቀዳማይ ኮይኑ ኣብ መድረኽ ኣይደይብ፣ ናይ ምዕዋት ተኽእሎኡ ግን ጌና ኣብ ቦትኡ እዩ ዘሎ። ኣብ ሻምነይቲ መድረኽ ብተኸታታሊ ራብዓይን ሓሙሻይን ዝኣተወ ፓስካል ኣከርማንን ኣርናውድ ዲለን ከምኡ እውን ኣብ ኣጋ መወዳእታ ብሽክለታ ብምብልሻው ንዓባይ ጉጅለ ከርክባ ዘይከኣለ ጋንትኡ ግሩፓማ ናይ መድረኽ ዓወት ከምጽእላ ተስፍያቶ ዝነበረት ፓውል ፐኖትን ብሳልሳይ ደረጃ ናይ ምዕዋት ሚእታዊት ተዋሂቦም ኣሎ። ናይዛ መድረኽ መዛዘሚት ቦታ ኮይና ተሰሪዓ ዘላ ሻተሮክስ ኣብ 1998 ኣብ ሓምሸይቲ መድረኽ ከም መዛዘሚ ቦታ ክትስራዕ እንከላ ኢጣልያዊ ተቐዳዳማይ ማሪዮ ቺፖሊኒ ተዓዊቱላ ነይሩ። እታ ዝያዳ ትዝከር ታሪኽ እዛ ዓዲ ግና ብ35 ናይ መድረኽ ዓወት ዙር ፈረንሳ ሻምላ መሪሕነት ሒዙ ዘሎ ማርክ ካቫንዲሽ ዝሰርሖ እዩ። ብሪጣንያዊ ኮኸብ ተቐዳዳማይ ማርክ ካቫንዲሽ ነዛ 35 ናይ ዙር ፈረንሳ ዓወት ከመዝግቦ ከም መሰረትን መንጠርን ዓወት ዝኾነት እዛ ሎሚ መዛዘሚት ኮይና ዘላ ሻክቶሮክስ እያ። ኣብ 2008 232 ኪሎ ሜተር ኣብ ዝሸፈነት ሓምሸይቲ መድረኽ ማርክ ካቫንዲሽ ንስጳኛዊ ኦስካር ፍሬረ ብሽኳ ረቲዑ በኹሪ ናይ ዙር ፈረንሳ ናይ መድረኽ ዓወት ጸንቢሉ። እዛ ቦታ ግዲ ጽቡቕ ፋል ኮይናታ ኸኣ ኣብ 2011 2021 ተመሳሳሊ ታሪኽ ሰሪሑላ ነይሩ። በዚ ኸኣ ካብ ዘመዝገቦ 35 ናይ መድረኽ ዓወታት እቲ ሰለስተ ኣብዛ ዓዲ ዘመዝገቦ እዩ። ኣብ ወርሒ ታሕሳስ 2024 ታሪኽ ሰሪሑ ካብ ኮረሻ ብሽክለታ ዝወረደ ማርክ ካቫንዲሽ ሎሚ ከም ካቫንዲሽ ኣብ ታሪኹ ቀዳማይ ናይ መድረኽ ዓወት ዙር ፈረንሳ ዘመዝገበላ ተቐዳዳማይ ይበርቕ ዶ ይኸውን? ብዘይ ጥርጥር ብስፕሪንት ዝዛዘም ጸወታ ክምልሶ እዩ። ኣብ መወዳእታ ዛጊት ተኻይዱ ካብ ዘሎ ሸሞንተ መድረኽ ንብጫ ማልያ ታዴ ፖጋቻ ሒዝዋ ኣሎ። ሬምኮ ኤቨነፖል 54 ካልኢት ድሒሩ ይስዕቦ። ንቀጠልያ ናይ ሽኳ ማልያ ከኣ ትማሊ መበል 22 ናይ ፕሮፌሽናል ናይ መድረኽ ዓወቱ ዘመዝገበ ጆናታን ሚላን ብ192 ነጥቢ ካብ ታዴ ፖጋቻ ተቐቢልዋ ኣሎ። ፖጋቻ ብ156 ነጥቢ ክስዕቦ እንከሎ፣ ናይ ዝሓለፈ ዓመት ዕዉት እዛ ማልያ ቢንያም ግርማይ ከኣ 124 ነጥቢ ሳልሳይ ደረጃ ሒዙ ኣሎ። ኣብ ማልያ ኣንበሳ ዓቐብ ዝመጸ ለውጢ የለን። ቲም ዩለንስ ብሸሞንተ ነጥቢ ለቢስዋ ኣሎ። ፖጋቻ ብሸውዓተ ነጥቢ ይስዕቦ። ናይ መንእሰያት ከኣ ሬምኮ ሒዝዋ ኣሎ። ቫክሊን ብ17 ነጥቢ ይስዕቦ። ቪዝማ ድማ ናይ ጋንታ ውድድር ይቕልሶ ኣሎ። ኢማራትስ 5 ደቂቕን 33 ካልኢትን ድሒራ ትስዕባ። እዚ ከምዚ ኢሉ እንከሎ፣ ኣብ ቻይና ዙር ማግኒፊሰንት ቻንግሃይ ዝወዳደር ዘሎ ብሻውዓይቲ መድረኽ ሳልሳይ ብምእታው ንብጫ ማልያ ዝተቐበላ ተቐዳዳማይ ኣስታና ሄኖክ ሙሉብርሃን ሰንበት 13 ሓምለ ሻምነይትን ናይ መዛዘሚት መድረኽን ከካይድ እዩ። ሄኖክ ከኣ ሒዝዎ ንዘሎ ዕዉት ውድድር ትገብሮ ብጫ ማልያ ከምኡ እውን ካልኣይ ኮይኑ ኣብ ዝስዕባ ዘሎ ቀጠልያ ማልያን ደሚሩ ክዕወተለን ሰናይ ምንዮትና ንገልጽ። ጽቡቕ ዕድል ኣብ ኤውሮጳን ኤሽያን ስም ኤርትራ ክድመጽ ረሃጾም ዘንጠብጥቡ ዘለዉ ቢንያምን ሄኖክን።